እግዚኣብሔር ኣምላኽና ብሰማይን ኣብ ምድርን ልዑል ዝኾንካ እግዚኣብሔር፣ ንስኻ ፈጣሪ ኢኻ፣ ኩሉ ኸዓ ፍጡር እዩ። ንስኻ ገዛኢ ኩሉ ኢኻ፣ ንስኻ ሓያል ኢኻ። ኣእምሮና እውን ክዓቕሮ ካብ ዝኽእል ንላዕሊ፣ ኣእምሮና ክርዳእካ ካብ ዝኽእል ንላዕሊ ብሓቂ ዓቢ ኣምላኽ ኢኻ፣ ነመስግነካ ኣሎና። መንፈስካ ኣብዚ ቦታ እዚ ስለ ዘሎ ክብርን ምስጋናን ንዓኻ ይኹን። ካብ ቃልካ ክትዛረበና ሎም መዓልቲ ድማ ንጽሊ ኣሎና። እግዚኣብሔር ኣምላኸ ክትዛረበና ንልምነካ ኣሎና። ክሰርሓና ዝኽእል ህያው ቃልካ ኣብዚ ቦታ እዚ፣ ከምቲ ማርያም ኣብ እግሪ ኮይና ኮፍ ኢላ እተማህረት፣ ከምኡ ክንመሃር ልብና ክተስፍሕ ንጽሊ ኣሎና። ብኢየሱስ ክርስቶስ ስም ኣሜን። ኣሜን። እታ ኮንትሮል እዚኣ ኣይኮነትን መስለኒ። እስኪ እቲ ቃል ነንብቦ፣ ሓደ፣ ክልተ፣ ሰለስተ። ንዓኻ ኣይኮነን ሓደ፣ ክልተ፣ ሰለስተ ነይሩ። ደሓን ዶ ቀኒኹም? ከመይ ቀኒኹም? እግዚኣብሔር ይመስገን። ሎም መዓልቲ እንታይ ሓሲበ፣ እታ ነጽንዓ ዘለና መጽሓፍ ኣብ ቀዳማይ ጴጥሮስ ካብ ምዕራፍ 1 ጀሚርና ገለ እንተረኣና ደስ ይብለኒ ኢለ እየ ሓሲበ። እታ መሪሕ ጥቕስና ናይ ዓመት ግን እዚኣ እያ ትብል፣ ቀዳማይ ጴጥሮስ 2:5። እስኪ ነንብባ። ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ድምፅኹም ኣይፈተኽዎን። ቁሩብ ዓው ኢልኩም ሓንሳብ በልዋ። ምናልባት ከጥፍኣ ክእል ፈተና ከዓ ህልዎ እዩ። ሓደ፣ ክልተ፣ ሰለስተ። ንስኻትኩም እውን መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ተስፋ ገብር፣ ሓፍተይ ኣይሪኣን ኣለኹ። ሓደ ግዜ ደጋጠመና ታሪኽ ዛንታ ክነግረኩም እየ። ሓደ ግዜ፣ ልዋም ንእሽተይ ነይራ። ድሓር ተስፋ ገብር፣ ሃብትሽ እውን ኣይሰምዕን ኣሎ። ድሓር ንልዋማ ክምህራ፣ ሃሁ እንዴ ትምህራ። ሕጂ ሃ ትጽሕፍ፣ ሁ ትጽሕፍ፣ ድሓር ብምሉኡ ምሽ ኣውርድዮ ቀጽልዮ ትብላ። ድሕሪኡ ኣብ ምንታይ በጺሕና? ኣብ ወው በጺሕና። ድሓር ወው ምስ በጻሕኩ ወ ጽሒፈ፣ ው፣ ዊ ጽሒፈ። ሕጂ ኣቐዲመ ክሓስብ ጀሚረ። ው ከም ውን ፍልልየን ጠፊኡኒ። ሕጂ ጌጋ ክምህር ኣይደለኹን። ው ምስ በጻሕኩ ክጋገ እየ። ስለዚ እንታይ ኢለያ? ሏም ኢለያ። ከምዚ ኣብ ዊ ምስ በጻሕኩ እያ። ናይ በቡ መጽሓፍ ክምጽዮ ኢለያ። ሕጂ ንሳ ኸዓ ሕራይ ኢላ ጎያ ኸይዳ። ድሓር ከይዳ፣ መጽሓፍ ከተምጽእ ጽበ፣ ኣነ ኮፍ ኢለ ጽበ፣ ጽበ፣ ጽበ ምምጻእ ኣብያ። ምናልባት ርብዒ ሰዓት ገለ ተጸብያ ሓሪቐ ሽዑ ተበልኩስ እቲ ገዛና ኣፍ ደገ ተኸፊቱ ኣሎ። እንዳጉየ ክወፅእ ተራእኽዋ ምስ ሸዊት ሽማ፣ ምስ ሸዊት ሽማ መሓዝኣስ ትጻወት። ልዋም ኢለያ። እዚ ብሕርቃን እዩ፣ ከምኡ ክነግረኩም ኣይኽእልን። ሽዑ መንእሰይ ኮይንካ ገለ፣ ንሳ ንእሽተይ ቆልዓ። እንታይ ደይለኪ ኢለ፣ መጽሓፍ ኣምጽእ ኢልካኒ። እሞ ንስኺ ኣምጽእ ኢለክ እንታይ ትገብር ኣለኺ ብዚ ኢለያ። ንባዕልኻ ወው ዘይትፈልጥ እንታይ ወው ክትምህረኒ? ኣታ ኣይትስሓቑ። ንባዕለይ ወው ደይፈልጥ እንተ ደኣ ኮይነ ወው ክምህራ ይኽእል እየ ኢላ እያ ሒዛ። ገሊኹም ትስሕቁ ኣለኹም። እዛ ው ከምዚኣ ድያ? እስኪ፣ እስኪ፣ መን እዩ? ው ከመይ እያ? ኣታ ናብዚ ድያ? እስኪ፣ እስኪ። ኣይፈለጥኩማን። ጉግል ግበርዎ። ከመይ ምዃና እውን ፍልልየን ጉግል ግበርዎ፣ ጉግልዎ። ሎሚ ግን ወው ይኮነን ክምህረኩም ደልየ፣ በዓል ካብ መ ደይንጅምር ኢለ ሓሲብ። ሎሚ ትምህርትና ኣብ መ እዩ። መ፣ መ፣ መ እዩ ግን ሰለስተ መ ኣለዋኒ። እዘን ሰለስተ መ ክትሕዝወን ደልየ ኣለኹ። መጽሓፍ ቅዱስ ነዚኣ ክነጽንዕ ከለና ኣብ ሰለስተ መ ክንከይድ ኢና። እታ መጀመርያ ቀያሕ እያ። እታ ቀያሕ ማለት እቲ ቅድም ዝተገብረልና ዝኾነ ኣብ መጽሓፍ ቅዱስ ቀይሕ ክገብረሉ እየ። መ መጀመርታ ማለት እዩ። ስለዚ እቲ መጀመርታ ዝተገብረ ነገር መ ኮይኑ ኣሎ፣ ቀይሕ መ። እቲ መወዳእታ ዝኸውን እንታይ መ እዩ? ሰማያዊ መ እዩ። ትመጽእ ዓለም እሱ ሰማያዊ መ ገይረ ኣሎ፣ መወዳእታ። እቲ ማእኸል ድማ መ ድማ ቀጠልያ መ እቲ መገዲ እዩ። እቲ ቀዳማይ መ ኣሎ፣ ካልኣይ መ ኣሎ፣ ሳልሳይ መ ኣሎ። ናይ መጀመርታ ኣሎ፣ እቲ ናይ መወዳእታ ኣሎ። እቲ ብጎይታ እተገብረልና ኣሎ፣ ቅድሚ ምድሓንና ዝኾነ ታሪኻት ኣሎ፣ ቅድም ቅድሚ ዓመታት ተፈጸመ ኣሎ። ዝመጽእ ድማ ንሪኦ ኣሎ፣ ሰማያዊ ኣብ መገዲ ከ ኣሎና። ማይ ጴጥሮስ ከነጽንዕ ከሎና ኣብቲ ዓንተቦይ ዝነገርኩም ዛንታ ክምለስ። ኣብቲ ዛንታ ክነግረኩም ከለኹ ብዛዕባ ናይ ልዋምሲ ክንደይ ተረዲእኩም ኸውን? ኣብቲ ዛንታ እተዛረብክዎ ንልዋም ሃሪመያ ድዮ ኣይሃረምክዋን? ክንደይ ሃሪመያ? ንስኹም ኢኹም ትፈልጡ ኣለኹም፣ ኣነ ይፈልጥን እየ። ንቐጽል። ንልዋም ክረኽባ ከለኹ፣ ብቲ ካልእ ሰባት ክቋየቋ ከለኹ፣ ካልኦት ሰባት ነይሮም ዶ ይነበሩ? ንስኹም ኢኹም ትብሉ ዘለኹም። ሸዊት ነይራ፣ ካልእ ሰባት ከ ነይሮም ዶ? ኣይፍለጥን እዩ። ገሊኡ ንጹር ታሪኽ ኣሎ፣ ገሊኡ ዘይፍሉጥ ታሪኽ ኣሎ። እዚ ክነግረኩም ደልየ ዘለኹ ሓሳብ ኣሎ። ኣነ እንዴ ተዛሪበዮ እቲ ብጽሑፍ እንተ ደቕርቦ ነይረ፣ ንልዋም ወው ክምህራ ከለኹ ኢለ እንተ ድጽሕፎ ነይረ፣ እንተ ዘቕርበልኩም ኣብ ሓንጎለይ ድሓሰብክዎ ተዛሪበዮ ኣለኹ፣ ጽሒፈዮ ኣለኹ። ድሓር ኣንቢብዎ ንሱ ዝርድኦን ንሱ ዝርድኦን ሓደ ድኾን ደሎ የብሉን። ዝገርመኩም ሓደ ክኸውን ግብኦ። ገሊኡ እቲ ዘይተነግረ እዚ ኣይተነግረን። ሰብ ነይሩ ዶ? እንድዒ ይትመልሱ። ግን እቲ ሓሳብ ግን ሓንቲ እያ። መጽሓፍ ቅዱስ ከነንብቦ ከለና፣ ኦብዘርቬሽን ክንገብር ከለና፣ ኣጽኒዕና እቲ ዝበሎ ነገር ክንትርጉሞ ከለና፣ ትርጉሙ ሓንቲ እያ ክትኮን ደሎ። ክደግማ እየ ዝብላ ዘሎ። እንተ ደኣ ኣነ ካልእ ተርጉመያ፣ ዳዊት ካልእ ተርጉምዋ፣ ሓደ ኢና ተጋጊ ኣሎ። እዚ ሄርሜኖቲክስ ይበሃል። ሄርሜኖቲክስ ዝበሃል ኣጸናንዓ መጽሓፍ ቅዱስ፣ ኩሉ እቲ ጸሓፋይ ነቲ ዝጸሓፎ ሰብ ዝበሎ ከምታ ዘለዋ እየ ኣነ ክወስዳ ዘለኒ። እቲ ካልእ ዘይተነግረ ኣይተነግረን። እቲ ተረዲኡና ዘሎ ግን ሓቂ፣ እዚ ግን ሓቂ እዩ ኢልካ ትሕዞ እዩ ኣጸናንዓ መጽሓፍ ቅዱስ። ብኸምዚ ኢና ሕጂ ገሊኡ ከምዚ ብዝመስለና፣ ኣነ ከምዚ ይመስለኒ፣ ከምዚ ይስምዓኒ ንብሎ ኣይኮነን መጽሓፍ ቅዱስ ክንትርጉሞ ከለና። ብዝስምዓኒ እንተኾይንና፣ ብዝመስለኒ እንተኸይድና፣ ፋሕ ጭንግርዓት እዩና ኣሎ። እዚ ድማ እዩ እቲ ዓቢ ጸገምና። ኣነ ናይ መጀመርያ ተርጓማይ ኣይኮንኩን። ሓቀይ ድየ መጽሓፍ ቅዱስ? ሓቀይ ድየ? ንስኻ ናይ መጀመርያ ተርጓማይ ኣይኮንካን። ክንደይ ሰባት ተርጒሞሞ ኣለዉ። ነቲ ዝተረድኣኒ ሓቂ ከምጽኦ ከለኹ እንታይ ክገብር ኣለኒ? ምስቶም ካልኦት ደጽንዕዎ ትኽክል ደሎ ኢለ ክግምቶ ክኽእል ኣሎኒ። እንተዘይኮይኑ ትኽክል ትርጉም ኣይሓዝኩን። እምበኣር ብኸምኡ ኢና ክንከይድ። እቲ ዝብሎ ዘሎ ከምቲ ዝብሎ ዘሎ ክንሪኦ ኢና። ክንትርጉሞ ኢና። ትርጉምና ሓደ ክኸውን ኣሎ። ድሕሪኡ ኣብ ህይወትና ክነምጽኦ ከለና ግን ይፈላለ። ንዓ ዝብላ ካልእ ዝግበር ይኽብላ ክእል። ንዓ ኣብ ኢንተርፕሪቴሽን ግን፣ ኣብቲ ኣፕሊኬሽን ግን ክንፈላለ ንኽእል። ስለዚ ክንደይ ቀይሕ፣ ክንደይ ሰማያዊ፣ ክንደይ ቀጠልያ ከም ዘሎ ክንርኢ ኢና። ዓው ኢልኩም ከተንብቡ ኢኹም። ወው ተማሂርኩም ኢኹም። ስለዚ ምንባብ ትኽእሉ ኢኹም። እምበኣር ጀሚረ ኣለኹ። ብእንግሊዝ ኣቐሚጠዮ ኣለኹ። ንምንታይ ይጠቕመና እንግሊዝ? ከነጽንዕ ከለና መጽሓፍ ቅዱስ ካልእ ቋንቋ ክህልወካ ካብ መጠን ንላዕሊ ኣድላይ እዩ። ከተጽንዖ እንተ ደኣ ኮይንካ፣ መጽናዕቲ ማለት ምንባብ ኣይኮነን። መጽናዕቲ ማለት you study it። ከተጽንዕ እንተ ደኣ ኮይንካ፣ ማዕሪኡ ሬፈረንስ ክህልወካ ካልእ መጽሓፍ ቅዱስ ብጣዕሚ ጽቡቕ እዩ። ኣምሓርኛ ዲኻ ትኽእል? ኣምሓርኛ። እንግሊሽ እዩ ብዙሕ። ሕጂ እሞ እዚ ነጽንዖ ግዜታት እዚ ዝበለጸ ግዜ እዩ። ንምሳሌ ባይብል ጌትወይ ዝብል ኩሉ ሳዕ ይጥቀመሉ። ባይብል ጌትወይ ንምንታይ ይጠቀመሉ? ኮምፒውተር እንድሕር ኣሎካ ምስ ኣውጻኻዮ፣ እዛ ጥቕሲ እዚኣ ሲ እዚ ኣቕሚጥካስ ምስኡ ፓራለል መን ኣሎ ካልእ፣ ብኻልእ ትራንስሌሽን ተማሂርና ኢና። እንግሊዝ ክንንብብ ንኽእል ኢና። ካልእ ትራንስሌሽን ድማ ምስ እናወዳደርካ ክትሪኦ ከለኻ ዝያዳ እንታይ ማለቱ ምዃኑ ንጭብጥ። ምሳይ ኣለኹም ምሽ ትጋዕጀ? ስለዚ ክልተ ሰንበት ተዋሂቡኒ ኣሎ፣ ሎምን ዝቕጽል ሰንበትን። እዚአን ቀዳማይ ጴጥሮስ ምዕራፍ 1 ክሳዕ ገለ ቁጽሪ ምዕራፍ 2 ክንከይድ ኢና። እምበኣር ሓግዙኒ፣ ዓው ኢልኩም ኣንብብዋ። ፈተና ኣሎ። ሓደ፣ ክልተ፣ ሰለስተ። ጴጥሮስ፣ ኖ፣ ኖ፣ ድምፅኹም፣ ድምፅኹም። ሓደ፣ ክልተ፣ ሰለስተ። ጴጥሮስ ሃዋርያ ኢየሱስ ክርስቶስ ነቶም ኣብ ጶንጦስን ኣብ ገላትያን ኣብ ቀጴዶቅያን ኣብ እስያን ኣብ ቢታንያን ፋሕ ኢሎም ዘለዉ ሕሩያት፣ ከምቲ ናይ ቀደም ፍልጠት እግዚኣብሔር ኣቦና ብቕድስና መንፈስ ንምእዛዝን ብደም የሱስ ክርስቶስን ንምንጻግ ጸጋን ሰላምን ኣባኻትኩም ይኹን ይብዛሕ። እዚ ብእንግሊሽ ከተንብቦ ከለኻ ሎሚ ፈቐዱለይ። ገሊ ከነንብብ እንዲና ብዙሕ ትርጉም ክበና እዩ ዝያዳ። ንመን እዩ ዝጽሕፈሎም ዘሎ ጴጥሮስ እቲ ሃዋርያ? ንመን ጽሒፉሎም? ነቶም ፋሕ ኢሎም ዘለዉ። እዚኦም ኣብዚ ቦታ እዚኦም ፋሕ ኢሎም ዘለዉ። ኣብዚ ቦታ እዚ ትርእይዋ ኣለኹም እዚኣ ስእሊ? ኣብዚ ስእሊ እዚ፣ እዚ ቦታ እዚ በዚ ግዜ ሕጂ ተርኪ ዝበሃል፣ ኣብ ቱርኪ እዩ እዚ። ኣብ ቱርኪ ክትከይድ ከለኻ ሲቕንኡኻ፣ ኣታ ኣብዚኦም ነይሮም ጴጥሮስ ዝጸሓፈሎም ትብል። ነዚኦም ፋሕ ኢሎም ዘለዉ ሰባት ክልተ ዓይነት ምርዳእ ኣለዎም ኣብዚ። መን እዮም እዚኦም ፋሕ ዝበሉ ከነጽንዕ ኢና። ኣይሁዳውያን ድዮም ነይሮም ደሓር በቲ በዓል 50 ጸኒሖም ዝኸዱ? ወይስ እዚኣቶም ኣይሁዳውያን ኣይኮኑን፣ ኣብ በቦታ ግን ሎኬትድ ኮይኖም ፋሕ ዝበሉ ሰባት እዮም? ኣብ እንግሊሽ፣ ኣብ እንግሊዝ ቃል ኣብ ትግርኛ ዘየላ ከርእየኩም እየ። Peter, an apostle of Jesus Christ, to God's elect exiles ይብላል። ኤክሳይልስ ማለት ስደተኛታት ማለት እዩ። ኣብ ካልእ ኩሉ ቋንቋ ትርጉማት እዞም ስደተኛታት ምዃኖም ይዛረብ። ግን ሕሩያት ከተንብቦ ከለኹም ሕሩይ እንድሕር ኢለ ከምቲ ዓንተ ወይ ዝዛረቡ ነበርኩ እንታይ ማለት እዩ? ሕሩያት ድዮም ኣይኮኑን? ከም ብሓድሽ ሕሩያት ድዮም ኣይኮኑን? ኣብኣ ከላ እዮም። እዚኣቶም ፋሕ ኢሎም ዘለዉ ሕሩያት እዮም። ዋ፣ ሕሩያት ኢና። ምስ ገሊኡ ምሻሎ እዚኣ ከተንብብ ከለኻ ከምታ ዘላታ ግን ሕሩይ ምዃንና ንፍለጥ፣ ሕሩያት ምዃንና ንፍለጥ። እዚኦም ፋሕ ኢሎም ኣለዉ። እዚ ድማ who have been chosen according to what? According to the foreknowledge of God. በቲ ናይ ቅድም ዝፈለጦ እግዚኣብሔር፣ ናይ ቅድም ፍልጠቱ፣ እቲ ናይ ቀደም ፍልጠት እግዚኣብሔር፣ እዚ ቅድም ዝኾነ እዩ። ሽዑ ዓለም ከይተፈጥረ ተሓረዩ ሰባት እዮም። ከምዚ ሕጂ ድሓር ገለ ምስ ኮነ ንሕረ ዘለና ኣይኮንናን። መዓስ ተሓረና ኢና? ቅድሚ ምስራት ዓለም ዝተሓረኻ ኢኻ። ምናልባት እዚ ዶክትሪናሊ ትሰማዓሉ፣ ትሰማዓሉ ድሓር ክንዛረበሉ ንኽእል። ግን ተሓሪና ኢና። እስኪ ተሓርየ ይበል። ብሓቂ ኣነ ተሓርየ እየ። እዚ ሕሩይ ካብ ካልእ ተሓርየ ድመፀ፣ chosen and foreknown ትብል እታ ስእሊ እቲኣ ዘላ። ሕጂ ብዛ እንግሊሽ ብጣዕሚ ትፍትወካ ነገር ኣላ። እንታይ ክንከውን ተሓሪና? ብናይ እግዚኣብሔር ኣቦ ሓሳብ ፍልጠት ኣቦ ኣሎ እዚ። ብናይ መንፈስ ቅዱስ sanctification, through the sanctifying work of the Spirit፣ ብናይ መንፈስ ቅዱስ ናይ ምንጻህ መንገዲ ኢና። ዋው፣ ኣይገርምን? እንታይ ንኽንከውን፣ እንታይ ንኽንከውን? ንየሱስ ክርስቶስ ምእንቲ ክንእዘዝ። እዚ ግን ሕጂ እዩ። ክደግሞ እየ። ተሓሪና ኢና፣ ቀይሕ እዩ፣ ዝሓለፈ እዩ። ሓቂ? እቲ ናይ ምንጻህ ብመንፈስ ቅዱስ ሕጂ እዩ። ክንነጽህ ከለና ድማ to be obedient፣ እዙዛት ክንከውን። እዚ ንክኸውን ድማ ኢሉ ጸጋን ሰላምን ይብዛሕ ኣባኻትኩም። እዚ ጸጋ ዝበዝሓሉ ሰብ እዩ እዙዝ ዝኸውን። ጸጋ ክበዝሓልካ ከሎ ኢኻ እዙዝ እትኸውን። ብዛዕባ ምእዛዝ ዝብል ቃል መፅሓፍ ቅዱስ ከፅንዕ ቀኒየ። ውይ፣ ቁፅሪ ዘይብሉ ጥቕስታት ኣሎ። ካብአን ግን ገለ ካብ ሮሜ፣ ካብ ጴጥሮስ ውፅእ ኢልና ገለ ጥቕስታት ክርኢ ኢና። እዚአን ጥቕስታት ከርእየኩም ዘለኹ። ሓደ ኣብ ሮሜ 1:5 እንታይ ይብል ኣሎ? ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክተክል። እዛ ምእዛዝ እምነት ናይ መጀመርታ እምነት ኣባኻ ሕራይ ጎይታ ክትብል ከለኻ ምእዛዝ እዛ ናይ መጀመርታ እዚኣ እያ። ሒዝኩምኒ? እንታይ ኢልና? እታ ምእዛዝ፣ እታ ኦቢድየንስ እንታይ እያ? እታ መጀመርያ ምድሓን እትቕበለላ፣ ሕራይ ጎይታይ ሃበኒ ትብሎ ምድሓን ትቕበለላ ናይ መጀመርታ ምእዛዝ። እዚኣ ምእዛዝ ንሕና ኣብ ህዝቢ ምእንቲ ክንተክል ንሕና እንታይ ኮይንና ይብል ኣሎ? ሃዋርያትን ክኾንከውን ጸጋ ተቐበልና። ኣብ ሰባት ምእንቲ ምእዛዝ ክንተክል ኢሉ ጳውሎስ። ኣብ 5 ከምዚ ኢሉ፣ ብምእዛዝ እቲ ሓደ ሰብኣይ ከም ዝጸደቕና፣ ብዘይ ምእዛዝ እቲ ሓደ ከም ትኹንና፣ ብምእዛዝ የሱስ ክርስቶስ እዙ ዝነብኡ ከም ዝነበረ ይዛረብ። ኣብ ምዕራፍ 6 ሮሜ፣ ንምእዛዙ ባሮቱ ክትኮኑ ንርእስኹም ንትህብዎ፣ ንሓጢኣት እንተኾይኑ ንሞት፣ ንምእዛዝ እንተኾይኑ ንጽድቂ፣ ነቲ ትእዘዝዎስ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? እዚ ቃል እዚ ከቢድ ቃል እዩ። ነቲ ትእዘዞ ንዑ እንታይ ኢኻ? እንታይ ኢኻ? በሉለይ፣ ንዑ እንታይ ኢኻ? ባርያኡ ኢኻ። እዚኣ ስእሊ ቀሚጠ እያ ዘለኹ፣ ትረኣየኩም ኣላ። መብዛሕትና ምናልባት እታ ናይ ምእዛዝ፣ ናይ ምድሓን ምእዛዝ ተቐቢልና ንኸውን ኢና። ጎይታ ተቐቢለካ ኣለኹ ኢልና ንኸውን። ምናልባት ብዙሕ ነገር ጽሩይ ነገር ኣሎና። ሎም መዓልቲ ግን እዚኣ ክዛረባ እየ። ገለ ግን ኣላ ኣብታ ገዛና ርስሓት ዝኾነት። ትፈልጣ ዶ ብልብኻ? ገለ ነገር ዶ ኣላ ክትጓሓፍ ዘለዋ? ኣባኻ፣ ኣባይ፣ ኣባኺ። ሎሚ ክትእዘዞ ፈቓደኛ ዶ ኢኻ? ክብላ ከም ብሓድሽ። ምናልባት ገለ ዝለመናዮ ዝሓለፈ ግዜ ክምህር ከለኹ ዘለዓልክዋ ዛንታ ብዛዕባ ናይ ንህብን ናይ ሃመማን ታሪክ ነይሩ፣ ሓቂ? እቲ ትውዕሎ ኢኻ ትኸውን። እዚ ምውዓል እዩ፣ እዚ ምውዓል እዩ። ምናልባት ግን ገለ ብኻልእ እኮ ደሓን እየ። እዛ ቂም ግና ንሳ እንድያ ደኣ እሞ እታ ምእዛዝ ተድልየካ ሎም መዓልቲ። ብኻልእ እኮ ደሓን እየ። ኣብዛ ሓሶት ግና ብኻልእ ህይወተይ ደሓን እየ ዘለኹ። ዝሙት ግና እዛ ገንዘብ ግን ፈተና። ዋ፣ ዋ፣ እሞ ሕጂ ሎም መዓልቲ ጥቕልል ኣቢልና፣ ዋ፣ ኣታ በሉለይ እንዶ። ምኽንያቱ ኣነ ባሪኡ ክኸውን ኣይተጸዋዕኹን። እቲ ምእዛዝ ዝበሃል ዘሎ ከቢድ እዩ። ኩላትና ስለ ዘሎና እየ ዝዛረብ ዘለኹ። ኣብዚኣ ዘይብለይ ኣለኹ እንድሕር ትብል ኮይኑ፣ I don't know። ሎም መዓልቲ ግን ክንፈልጣ እሞ ከመይ ኢልና ከምኡ ንነብር? ዕለት እዚ 2020 ሲ ጓሓፍና ንድርብየላ። ክደግማ እየ፣ ክደግማ እየ፣ ክደግማ እየ። ኣብዛ ዕለት 2020፣ እዛ 2020 ንብላ ዘለና ዓመተ ምህረት፣ ሎሚ ኸዓ ትጓሓፍ ነገር ክትብለና ሓዳሽ ነገር እዚኣ። ምኽንያቱ ነቲ ትእዘዞ ንዑ እንታይ ኢኻ? ባሪኡ ኢኻ። ከምዚ ሽጋራ ወልፊ ዘለዎ ሰብ ባርያ ናይታ ሽጋራ ዝኸውን ናይ ሓጢኣት ባርያ ኢኻ ትኸውን። ምኽንያቱ ንሳ እያ ትመልከካ። ከምኡ ዶ ይበለን እዩ ቃል ኣምላኽ? ኢልዎ ዶ ይበለን? ንስኻ ግና ግዝኣያ ኢሉ። ተነጊሮ እኮ እዩ ነይሩ ንቃኤል። ንቃኤል ሓጢኣት ኣብ ኣፍ ደገ እንታይ ትገብረካ ኣላ? ትቃጽወካ ኣላ። ሕጂ ምርጫ ናትካ እዩ። ወይ ክትገዝኣ ወይ ክትገዝኣካ። ድሓር ኣብቲ ዓንተቦይ ብዛዕባ ሕርየትና ተዛሪብና ኣለና። እዚአን ፈይጠ እትየን ኣለኹ። ዕብራውያን ምዕራፍ 4 ቁፅሪ 11፣ ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል እንዳበለ ድማ መፅሓፍ ቅዱስ ይነግረና እዩ። ክልቲኡ ማዕረ ብስርዓት ዘለዎ ነገር ኣሎ። ብምእዛዝ ኣቲና ኣለና እቲ ምድሓን፣ ግና ብዘይምእዛዝና እንታይ ከይንኸውን? ካብቲ ዕረፍቲ ከይንወፅእ ግን ክንጥንቀቕ ከም ዝግባኣና ይዛረብ ኣሎ። ስለዚ ተንቃል ሒዝኩም እንዲኹም ናብታ ቀዳማይ ጴጥሮስ ክንምለስ ኢና። ከምዚኣ ትብል፣ ንሶም እንታይ ድኾኑ እዮም? ሕሩያት እዮም። መዓስ ጀሚሮም? በሉለይ እባ። ናይ ቀደም ፍልጠት እግዚኣብሔር እዩ ሓሪዎም። ብምንታይ? ብምንጻህ ድማ ናይ መን? ብቅድስና መንፈስ ቅዱስ ድማ እዮም ዝነብሩ። እዚ ድማ ንምእዛዝ ብደም የሱስ ክርስቶስ ንምንጻግን፣ እዚ ምንጻግ ዝብል ሙሴ ነቲ ህዝቢ ይነጽገሉ ከም ዝነበረ እቲ ናይ ቅድም ናይ ብሉይ ኪዳን ስርዓት ከተንብቦ ከለኻ ለካ እዚ እዩ ትብል። እቲ መዝሙርና ሎም መዓልቲ ብዛዕባ እቲ ደም እዩ ነይሩ። በቲ ደም እቲ ይንጸግ እሞ ትነጽህ። ምናልባት ገለ ጓሓፍ ኣለካ ድዩ ደፍርሕ ነገር የብልና። ናይ ሓቂ እግዚኣብሔር ይመስገን። እንታይ ትግበር? እንታይ ትግበር? እቲ ደም እንታይ ገብረካ? በሉለይ፣ እቲ ደም እንታይ ገብረካ? የንጽሃካ። ግን ፍቓደኛ ክትከውን ኣሎካ። ትቕጽል ዘላ ጥቕሲ ሽዑ ከምዚ ትብል። እዚኦም ሰባት እዚኣቶም ገለ ዶ ክዛረብ? ምናልባት ክሓልፋ ደልየ ነይረ፣ ግን ደይዛረባ። እዚኦም ሰባት ፋሕ ኢሎም ኣለዉ፣ ልቦም ግን ሓደ እዩ። ክደግሞ እየ። ኣብ በቦትኡ ፋሕ ኢሎም ኣለዉ፣ በቦታ ተፈላለዮም ኣለዉ፣ ልቦም ግን ሓደ እዩ። ካልእ ግን ጸገም ኣሎ። ብሓንሳብ ከለኻስ ልብኻ ካብ ፋሕ ዝበለ ድማ ኣሎ። እግዚኣብሔር፣ ብሓቂ እግዚኣብሔር በቲ ጸግኡ ኣብ ገለገለ ዓድታት ትኸይድ እሞ ናይ ህዝብና ነገር የሕስበኒ፣ የብክየኒ። ብሓቂ ኣብ ቅድሚ ኣምላኽ ትዛረቡ ነገር እያ እዚኣ። እዚኣ ምናልባት ኣብዚ ተተዛርብና እወ፣ እወ ንብል ንኸውን። ኣብዚኣ ከለናስ፣ ኣብዚ ዓዲ እዚኣ፣ ኣብዚኣ ከለናስ፣ እቲ ሓደ በቲ ምቀል፣ እቲ ሓደ በቲ ኸይድ፣ እቲ ሓደ በቲ ፋሕ ብል፣ በቲ ሓደ ኣብ ሓንቲ ከገልግላ ዝኸድኩ ዓዲ፣ ኣብ ሓንቲ ቦታ፣ ምናልባት ሸሞንተ ሰባት ኣብዚ፣ 12 ሰባት ኣብቲ፣ 12 ሰባት ከዓ ኣብቲ ኮይኖም ይነብሩ፣ ኣብ ሰለስተ ቦታ ኣብ ቸርች ይኸውን። እብለኩም ኣለኹ፣ እቲ ቦታ ገጅፍ ቦታ እዩ። ክንደይ ሰብ? 12 ሰብ ሒዝካ። ንሕና ህዝብና ግና የሕዝነኒ ኣሎ ብዚ እዋን። ፋሕ ኢልና ኣሎና፣ ልብና እዩ ፋሕ ኢሉ ዘሎ። እሞ ድማ እዚ ምስ ቃል ኣምላኽ ኣነ ምድላይና ንበሎ፣ ኣነ ድሳማዕ ኣይመስለን፣ ኣይኮነን። ፍቓድ ኣምላኽ እዚ እዩ ክትብለኒ ኣነ ኣይክእልን ኢኻ። እንድዒ ኣይኮነን፣ ኣይኮነን፣ ኣይኮነን። ኣብዚ እንድሕር ኣለና እውን ሕጂ ብሓንሳብ ኮይንካ ክትሰርሕ ከመይ ዝበለ በረኸት እዩ። ተሓባቢርካ፣ ሓቀይ ደ? ፍቕርና፣ ሕብረትና ክልለ። በዚ እዩ ኣነ ቃል ኣምላኽ እዚ እዩ ዝርዳእኒ። ካብ ድስሕቅዎ፣ እዚኦም ንስኻትኩም ኢኹም ባዕልኹም ንብሉኻ ክትከውን፣ ከምዚ ዘሕፍር ነገር የለን። ቀሊል እዩ ፋሕ ምባል። እዚኦም ሎኬሽን እዮም ፋሕ ኢሎም፣ ልቦም ግን ሓደ ህንፃ ኮይኖም ድሓር ክጋጣጠሙ ክንሪኦም ኢና ኣብ ቁፅሪ 5። ሓቂ ሓደ ኮይኖም እዮም ዝጋጣጠሙ። ሓንቲ ኮርስ ናይ ራእይ ዮሃንስ እመሃር ነይረ። ሓንቲ ኮርስ ወሲደ ነይረ ኣብ ዩኒቨርሲቲ ዳርጋ ከምዚ ኣብቲ እዚ ናይ ዳላስ ሴሚናሪ ዝበሃል። ሕጂ እቶም ዝምህሩ ዝነበሩ ሰብኣይ ምስ ዛፊ ከማን ገዝኦም ከይድና ኣለና። ብጣዕሚ እዮም ዝፍትዉኻ። ምናልባት ወዲ 70 ዓመት ገለ ኾኑ። 50 ዓመት ገለ ምሂሮም ኣለዉ ራእይ ዮሃንስ ጥራይ። 50 ዓመት ምሂሮሞ። በቃ ነቲ ራእይ ዮሃንስ ክመሃር ከለኹ ሲ ምስኦም ኣነ ድሕሪ እቲ ትምህርቲ ተወዲኡስ 2 ሰዓት ይኾፍ ድብል። በቃ ክካታዕ እብሎም ነቲ ራእይ ዮሃንስ መጽሓፍ ቅዱስ ከመይ እዮም ዝፈልጥዎ? ሓደ መዓልቲ ናዕለልና ክለና ሓደ ሕቶ ደይሓቶም ኢለ ሓቲተ። ብጣዕሚ እዮም ዝፍትዉኻ፣ ኣቦ እዮም መስሉኒ፣ ብጣዕሚ ዓብዪ ሰብኣይ። ኣብቲ ቤተ ክርስቲያንኩም ሲ ፓስተር ዶ ኢኹም ኢለዮም። ነኖ ኢሎምኒ። እንታይ ዳ ኢኹም? ነኖ፣ ኣነ am a member፣ ፓስተር ኣለኒ ኢሎም። እቲ ፓስተርኩም ድሓር ከመይ እዩ ገለ ኢሎም። He's a young one፣ መንእሰይ እዩ። ከምዚ ሰበይቲ ላቶ ቆልዑ ኣለዎ። ከምዚ በቲ ዕድመ ዝነገሩኒ ከም 30 ገለ ዓመቱ እዩ ድኾ። ኣነ ኸዓ ጠልቃፍ እየ ሓንሳብ ድሓር ትሕቶስ ግርም ይብለኒ። ድሓር እሞ እቲ ፓስተርስ ይጋገ ዶ ኢለዮም። ኦ፣ ሰብ እንድዩ ኢሎም። እሞ እንታይ ትብልዎ ኢለዮም። No, he is my pastor. He is my pastor. I have to submit under him. ኣብ ትሕቲኡ ኣነ ኮፍ ኢለ መሃር። እዚ ኩሉ ፍልጠት ሒዝካ ፋሕ ዘብል ካብ ልቢ ህዝብና ይጥፋእ። ካብዚ ልበይ፣ ካብዚ ውሽጠይ ዝዛረቦ እዩ። ሻንጣኻ ልዕል ኣቢልካ ምኻድ ንዓይ እውን ቀሊል። እዚ ግን ኣይኮነን መለለይና። ሓንቲ እቲ ሰብ እንታይ ክኸውን ኣሎ? እዚ መልእኽቲ ጴጥሮስ ንዓና ዝምልከተና ይመስለኒ ብዙሕ። ኣበይ ኣሎ ህዝብና? ከመይ ይነብር ኣሎ እንድሕር ርኢኻሲ፣ ንሕና ኸ እንታይ ንገብር ኣለና እንድሕር ርኢኻሲ ይጋጭወካ። ሓቢርና ክንሰርሖ ዝግባእ ነገር እንዳሃሎ ልብና ይዛረብ። ኣብዚ ቦታ እዚ ከለና፣ ኣብዚ ስለ ካልእ ኣይኮንኩን ዛረብ። ኣብዚኣ ዘሎና ልብና ግን ናይ ሓቂ ምውህሃድ ክህልወና ከሎ ኢና ክንሰርሕ ንኽእል። ስለዚ እዚኣቶም ፋሕ ዝበሉ እዮም፣ ግና ልቦም ሓደ ዝኾነ፣ ሓደ ኮይኖም ህንፃ ይንደቑ ነይሮም። ብዛዕባኡ ክንዛረብ ኢና። እምበኣር እዚኣ እያ እታ ቃል። እስኪ ቁፅሪ 3 ክሳዕ 4 ከዓ፣ ሓደ ክልተ ሰለስተ። እቲ ዘይሓልፍን ዘይረክስን ዘይፅምሉን ኣብ ሰማያት ተኣርኒቡልኩም ዘሎ ርስቲ፣ ብናይ ኢየሱስ ክርስቶስ ትንሳኤ ካብ ሙታት ብብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። እዚ ርስቲ ኣሎና። እዚ ርስቲ ድሓር ስለ ዝኸውን እዩ ሰማያዊ ገይረ ዘለኹ። እታ ትመጽእ እያ። እንታይ ዓይነት ርስቲ ኢልዎ? እስኪ እንታይ? ዘይሓልፍ እዩ። ካልኣይ ዘይረክስ እዩ። ሳልሳይ ዘይጽምሉ እዩ። እዛ ምድሪ እሞ ንርኣያ፣ እዛ ዘለናያ፣ እዚኣ ምድሪ እዚኣ ትሓልፍ ድያ ኣይትሓልፍን? ትሓልፍ እያ። እዛ ምድሪ እዚኣ ትጽምሉ ድያ ኣይትጽምሉን? ትረክስ ድያ ኣይትረክስን? ኧረ ርኽሰት። ትረክስ ድያ ኣይኮነትን? እቲኣ ግን ንዘለኣለም ትነብረሉ ማይንድ እዩ። ንዘለኣለም፣ ኣለም፣ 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 ኣለም። እሞ ድማ ዘይጽምሉ። ክህከየና ዘይኽእል ርስቲ ኣሎና። ዋው፣ ነኖ። ኣሜን። ብዛዕባ እዚ ርስቲ እዚ ጥራይ እንተንሓስብ፣ ከመይ በረኸት እዩ። ኣእምሮና እዚ ጥራይ እንተድሓስብ፣ እንታይ ትሓስብ ትውዕል? እምበር ከ ንሓስባ ዶ፣ ንዝክራ ዶ? ሰማያዊ ርስቲ ከም ዘሎናስ ንዝክር ዶ? He has given us a new birth. ሓድሽ ምውላድ እዩ ተዋሂቡና። Into a living hope. ኣብ መከራ ዝነብሩ ሰባት እዮም እዚኦም፣ ድሓር ክንሪኦ ኢና። ግና ተስፋ ዘለዎም ሰባት እዮም። እዚ ድማ በቲ ናይ ክርስቶስ ምትንሳእ ካብ ሞት እዩ። ሓድሽ ህይወት ክብል ከሎ እዛ ገረብ እዚኣ ፈትያ፣ ሓዳሽ፣ ሓዳሽ ትወፅእ ዘላ። እሱ ድማ በቲ ትንሳኤኡ እዩ። የሱስ ክርስቶስ ስለ ዝተንስአ እዩ። ብሞቱ ዝኾነልና ነገርን ብትንሳኤኡ ዝኾነልና ነገርን በበይኑ እዩ። ስለ ሓጢኣትና እንታይ ኮይኑ? ሞይቱ። ስለ ጽድቅና እዩ ተንሲኡ። በበይኑ እዩ። እቲ ምቕባር እዩ ነይሩ፣ እቲ ግና ምትንሳእ እዩ ነይሩ። እዚ ትንሳኤ is a new life፣ ሓድሽ ህይወት እዩ። ብዛዕባ እዛ ዘለኣለማዊ ርስቲ ክንዛረብ ኢና ሓደ ነገር። እስኪ ኣንብቦ፣ ቀዳማይ ቆሮንቶስ 2:9 እንታይ ትብል? ዋው! ግና ከምቲ ጽሑፍ እንታይ ትብል? ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ ኣነ። እዚ ማለት ኣብዚ ይኮነን። እዚ እቲ ዝመጽእ እቲ ሰማያዊ እዩ። እዛ ስእሊ ትረኣየኩም ኣላ፣ ኣብቲ ጎኒ ሓደ ቆልዓ እንድዩ ይስእል ነይሩ። መምህር ስኣሉ ኢላቶም። ሕጂ ኣብ ናይ ቀለም ቤት ትምህርቲ እዩ። ስኣሉ ተባሂሎም ይስእሉ፣ ይስእሉ፣ ይስእሉ። ድሓር ነዚ ቆልዓ ስቕ ኢላ እናዞረት ከዓ እንታይ ትስእል ኣለኹም ኢላ ትሓትት ነይራ። እንታይ ኢኻ ትስእል ዘለኻ ኢላቶ። እሱ ከዓ ፍስሕ ኢሉ ንእግዚኣብሔር ኢልዋ። ንእግዚኣብሔር ዳ ከመይ ኢልካ ክትስእሎ? ማንም ሰብ እኳ ርእይዎ ዶ ይፈልጥ ኢላቶ። ሎሚ ክርእይዎ እዮም። እቲ ቆልዓ ስኢሉ ንእግዚኣብሔር ከርእየና እዩ። ንምንታይ ዝብል ኣለኹ? ዓይኒ ዘይረኣየቶ ክትስእሎ ኣይትኽእልን ኢኻ። ካብ ልበይ ዝርዳእኒ ክርዳእናስ ኣይክኽእልን እዩ። ክንግምቶ ኣይክንክእል ኢና፣ ምክንያቱ ኣይተሳእለን የብልናን። ምንም ንዑ ዝመስል ነገር የለን። ቃል ኣምላኽ ክገልጾ ከሎ ኣብ ራእይ ከምዚ ወርቂ ዘለዎ፣ ዳይመንድ ዘለዎ ገለ ገይርዎ። እንታይ እሞ ክብለና እዩ ካብኡ እኒኦ? ምክንያቱ ክርዳእና ስለ ዘይክእል። ኣብ ቤት ኣቦይ ብዙሕ ማሕደር ኣሎ፣ እንተዘይህሉስ ምነገርኩኹም ነይረ ኢሉ። ጳውሎስ ድማ ከምዚ ኢሉ፣ ኣብዛ ህይወት እዚኣ ጥራይ ተስፋ ብክርስቶስ ተስፋ እንተገበርናስ፣ ኣታ ኣንብቡ እንዶ። ከም ሓድሽ ኣንብቡ እንዶ። ካብ ወው ክምህረኩም። ብክርስቶስ ኣብዚኣ ምድሪ ጥራይ ተስፋ እንተ ደኣ ጌርናስ፣ ካብ ኩሉ ሰብ እነደንግጽ ንሕና ኢና። እዚኣ ምበልናያ ዶ ንሕና? እንታይ ማለት እየ? እቲ ናብርኦም ከምኡ ስለ ዝኾነ እዩ። ምኽንያቱ ነቲ ኢሎምሲ ነዚ ሙሉእ ደምሲሶሞ እዮም። ስለዚ ድሓር ንድሕርቲ ዘየለ እዚ የሕዝን። ናትና ግና ክልቲኡ ንርኢ። ብዛዕባ እታ ሰበይቲ ሓደ ግዜ ብኣይሮፕላን ዝነገርክዋ ነጊረኩም ኣለኹ። ኣብ ኣይሮፕላን ዝረኸብክዋ ሰበይቲ፣ ኢዳን እግራን ደይሰርሕ። በዚ እታ እናተንከፈት "ዳንኤል" ኢላትኒ። "ናይ ዘላለም ህይወት ከም ዘለዎ ኣይትፈልጥ እንዲኻ? ሕማም የብሉ፣ ጸገም የብሉ፣ ስቓይ የብሉ።" እዛ ሰብ እዚኣ ኣብ መከራ እኮ እያ ዘላ። ኣብኡ ኮይና ግና ትሪኦ ግን ኣለዋ። ስትሬት ክሓትት እየ። እምበር ከ ዘኪርናዮ ዶ ንፈልጥ ኢና? እምበር ዶ ኸ ናብራናሲ ንዓኣ ሃረር እናበልና ብዛዕባ እታ እትመጽእ ዓለም እንዛረበላ ዘሎና እዩ ድብል ጳውሎስ። ሓቀይ? እቲ ናይ ዕብራውያን ጸሓፋይ ኣብ ምዕራፍ 2 ብዛዕባ እታ እንዛረበላ ዘሎና እትመጽእ ዓለም ዘረብኦም ብዛዕባ መን እዩ? እታ እትመጽእ ዓለም። ስለዚ ክልተ ኢልና ኣለና። ክሳብ ሕጂ ደሓን ዶ ኣለና? ሓደ ብሓደ ኢና ከም መጽናዕቲ ኢና ክንከዶ ደልየ። እሞ ፈተና ሬዲ? እንታይ ደኣ ድንን ኢልኩም? እዚአን ኢና ኢልና። እተን ድበልናየን ክንደግመን ኢና። እንታይ ኢልና? ጴጥሮስ ይጽሓፍ እዩ። ሃዋርያ ጴጥሮስ እንታይ ኢልዎም ኣሎ? ነቶም ኣብ ጶንጦስን ኣብ ገላትያን እስኪ ኣንብቡ። ኣብ ጶንጦስን ኣንብቦ ከም ምእንቲ ክኣትወና። ሓደ፣ ክልተ፣ ሰለስተ። ኣብ ጶንጦስን ዘለዉ ሕሩያት ከምቲ ንምንጻግን ጸጋን ሰላምን ኣባኻትኩም ይብዛሕ፣ ሕጂ እውን ይብዝሓልና። ድሓር ቀጺልና፣ ቀጽሉ። እቲ ዓው በሉ፣ ቀጽሉ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒቡልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሙታት ብብዝሒ ምሕረት ህያው ተስፋ ብሓድሽ ዝተወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ። ሕጂ ኣንብቡ። ሓደ፣ ክልተ፣ ሰለስተ። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ንሓላፍ ወርቂ ኣዝዩ ኸቢሩ ምእንቲ ክርከብ፣ እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብኡ ክትሕጎሱ ኢኹም። እዚኣ ብእንግሊሽ ዝያዳ ሓሳብ ትግለጽ። እቲ ኢንሄሪተንስ ኣበይ ደሎ? ኣብ ሰማይ ደሎ እዩ ምስ በለ፣ who through faith are shielded by God's power. ሺልድድ ማለት ከም ዋልታ ዝኸበበና፣ ዝሕልወና ኣይናይ እቲ ሓይሊ ኣምላኽ። በዚ ኢኹም ተሓሊኹም ዘለኹም። ማይንድ እዩ። ምክንያቱ ኣብ ምንታይ ዓለም ንነብር? ኣብቲ ኣዝዩ ውዱቕ ዓለም ኮይና፣ ነቲ ተሓሊናዮ ዘለና ድማ ሺልድድ። ብምንታይ? By God's power. ብናይ እግዚኣብሔር ሓይሊ ኢኻ ትሕሎ። ዋው! ደቅና ብናይ እግዚኣብሔር ሓይሊ እዮም ዝሕለዉ። ዋን ኢዮብ እኮ ከምዚ ኢልዎ። ንሱ ደኣ እንታይ ጎዲልዎ? ምክንያቱ ንዕኡን ደለዎን ኩሉ እንታይ ግብርካዮ? ሓጺርካሉ። እታ ብእንግሊሽ ዘላ ሓንሳብ ዶ ኸነንብባ? In this you greatly፣ ቀጽሉ ባ፣ ሓደ፣ ክልተ፣ ሰለስተ። In this you greatly rejoice, though now for a little while you may have had to suffer grief in all kinds of trials. ቀጽሉ። These have come so that your faith, of greater worth than gold, which perishes even though refined by fire, may be proved genuine and may result in praise, glory, and honor when Jesus Christ is revealed. ንሱ ክግለጽ ከሎ እንታይ ክኸውን ምእንቲ ንዕኡ ክብሪ፣ ንዕኡ እንታይ ክኸውን ምስጋና፣ ስብሓት ክኾኖ ምእንቲ ሕጂ ትተሓልፍዎ ዘለኹም ንግዜኡ ዝኾነ እንታይ በበይኑ ዓይነት ፈተና። እምነትኩም ካበይ ይኸብር ኢልዎ? እስኪ ኣንብቧ፣ እንድሕር ኣንቢብኩማ። እምነትኩም ሲ ካብ ምንታይ? Greater worth than gold፣ ካብ ወርቂ ዝዓቢ ነገር፣ ካብ ብዙሕ ሃብቲ ዝበልጽ እምነትና እዩ። ብዛዕባ እዚ ቁሩብ ክንዛረብ ኢና። መከራ ክመጽእ ከሎ ብዙሕ ዓይነት ሕቶታት እዩ ድመጽእ። ሰብ መከራ ክወርዶ ከሎ መጀመርያ ዝሓታ እንታይ በዲለ እየ እዩ ዝኸውን። ሰባት እውን ከምኡ ይሓስቡ እዮም ብውሽጡ፣ ገለስ ደኣ ገይሩ ኸውን። መከራ ክመጽእ ከሎ ግን ንኸምኡ ከይከውን ይኽእል እዩ። ኣይኮነን ኣብዚ ንሪኦ ዘለና። በበይኑ ዓይነት ዝኾነ ፈተና መከራ ድበጽሖም ዘሎ ንመን ክብሪ እዩ? ንመን ስብሓት? ንጎይታ ክመጽእ ከሎ፣ when Jesus Christ is revealed፣ ክግለጽ ከሎ ሽዑ እቲ ንሕና ብሓዊ ዝሓለፍናዮስ ንዕኡ ክብሪ ክኾኖ። ከምኡ ኢሉ ዘሎ። ሕጂ ፈተና ክመጸኩም ከሎ ከምዚ ውሓጥዎ ተሓጎሱ ኣይኮነን ዝብል ዘሎ። ንግዜኡ እንታይ ትኸውን ኢኻ? ትጉህ ኢኻ። መቕጻዕቲ ክመጽእ ከሎ ሲ ትጉህ ኢኻ። ፈተና ዘይብሉ ሰብ ኣሎ ዶ ኸውን? ህዝብና ከም ብግልና፣ ከም ብቤተ ክርስቲያን፣ ከም ህዝቢ ሙሉእ ዝሓልፎ ጸገም ኣሎ። ኣበይ ክዛረብ ደልየ ዘለኹ? ኣነ ንስኻትኩም ናብዚኣ ኮፍ ኢልና ከለና ገለ ሰባት ኣለዉ በረኻ ድጎዩ ዘለዉ። ሕጂ ሓቀይ ደ? ነዚ ኩሉ መከራ ድሓልፍ ዘሎ እዚኦም ግን ኣመንቲ እዮም። እቶም ኣመንቲ እውን ዝሓልፍዎ መከራ ንሓፂር ግዜ እዩ። እዚ ክኸውን ከዓ ግድን እዩ ምእንቲ ንሶም ክኹልዑ። እቲ እምነትኩም ካብ ምንታይ ዝበለፀ ክኸውን? ካብ ወርቂ ዝበለፀ ክኸውን። ወርቂ ሲ ድላይካ ኮፍ ኢልካ ተውዓልካዮ ወርቂ ይከውን እዩ። ክሓልፍ ኣለዎ ብሓዊ። ወደ ቢኖ ናብዚ እናመጻኻ ብሓዊ ካብ ዝኹላዕ ንሓላፍ ወርቂ ኣዝዩ ክኸብር ምእንቲ እቲ እምነትና እንተ ኣድለየስ ሕጂ ብብዙሕ ዝኾይኑ ዓይነቱ ፈተና ትሓልፉ ኢኹም። ሎሚ ትሓልፍ ዘለኻ፣ መከራ ክመፀና ከሎ መጀመርያ ንደልያ እዚኣ እያ። እቲ መከራ ካባና ክርሕቕ ኢና ንደሊ። ኣብዚኣ ትህሉ ድኸውን፣ ድሓር ጴጥሮስ እናገለጾ ክኸይድ ከሎ ስለ ዝዓመፅካ ትቕፅዖ ኣሎ። ክደግማ እየ እዚኣ እናረኣናያ ክንከይድ ኢና። ገለ ነገር ሕማቕ ስለ ዝገበርካ ትቕፅዖ ነገር ኣሎ። እሱ ይኮን ንዛረብ ዘሎ። ዓሚፅኩም እንተተቐፃዕኩም ደኣ እንታይ ፋይዳ ኣለኩም እዩ? ኣርባዕተ ነጥቢ። ፅቡቕ እናገበርካ ግን ኣብ ስራሕ ድዩ ፀገም ዘምፃልካ ዘሎ? ፅቡቕ በቲ ጎይታ ዝብሎ እንዳኸድካ ከለኻ ኣብ ቤተ ክርስቲያን ድዩ ፀገም መፂኡካ? ፅቡቕ እናኸድካ ከለኻ ኣብ ሓዳርካ ድዩ መፂኡካ? ኣብ ምንም ዝኾነ። እዚ ንዕኡ ንኽብሪ ክኸውን እንተ ደኣ ኮይኑ ይኹን። ኣብ ዓለም ከለኹም እንታይ ኢሉ? ኣታ በሉለይ ኖ፣ እንታይ ኣሎ? ኣለኩም። እዚ ዓለም እናገደደ ክኸይድ ከሎ እንታይ እናኾነ እዩ ክኸይድ? ጸባ እናበዝሐና እዩ ክኸይድ። ያዕቆብ ጸሓፋ መልእኽቲ ካብ ናይ ጴጥሮስ ሓደ ዓይነት ድመስል ነገር ኣለዋ። ትርእይዋ ኣለኹም? እንታይ ትብል? ከመይ ኢላ ትጅምር? ቁፅሪ 1 እስኪ ንብቡለይ። ሓደ፣ ክልተ፣ ሰለስተ። ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስን ባርያ ነቶም ምን? ነቶም ፋሕ ኢሎም ዘለዉ 12፣ እዚኦም ኣይሁዳውያን እዮም። እዚኦም ድማ ፋሕ ንዝበሉ እዩ ዝፅሕፈሎም ዘሎ። እንታይ ኢልዎም? ኣሕዋተይ፣ በበይኑ ዝኾነ ፈተና እንተበፅሓኩም፣ ከም ሓጎስ ቁፀርዎ። ክመረኩም እዩ፣ ግን ከም ሓጎስ ቁፀርዎ። እቲ ምፍታን እምነትኩም ትዕግስቲ ከም ዝፈጥር ፈይድኩም ብሓንቲ እኳ ከይጎደልኩም፣ ስምዑ ባዚ፣ ብሓንቲ እኳ ከይጎደልኩም፣ ፍጹማትን ምሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ። ንቐጽል። ኣብ ምዕራፍ 4 ጴጥሮስ ዝጸሓፋ፣ ኣቱም ፍቑራተይ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮይንኩም ኣይትገረሙ። ብምግላጽ ግርማኡ ድማ ክትሕጎሱን ባህ ክትብሉን ኢኹም። ኣብ ስቓይ ክርስቶስ ሕቡራት ካብ ኮንኩም ክትሓጎሱ ዳ። ኣብቲ ጥሉል እንድሕር ከምዚ ገይሮም ሲ ኢሉ፣ ሓቀይ? ክንዲ ምንታይ ደኣ ክወርደና ኢና ንጽብሐ? ኦይ፣ ድሓር ኣብቲ ካልኣይ ጢሞቴዎስ ከምዚ ኢሉ ኣሎ። እንታይ ካልኣይ ጢሞቴዎስ ምዕራፍ 3 እንታይ ኢሉ? ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። ከም ብሓድሽ፣ ዋ፣ ዓው ኢልና ክንብላ? በልዋ እስኪ፣ ሓደ፣ ክልተ፣ ሰለስተ። ዋይ ድምፅኹም፣ ዋይ ድምፅኹም። ፒክ ኣለና። እስኪ ከም ብሓድሽ ካልኣይ ጢሞቴዎስ ምዕራፍ 3 ቁፅሪ 12። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እንታይ ክኾኑ ዝደልዩ? ብፍርሃት እግዚኣብሔር ክነብር ዝደሊ ኩሉ ክስጎጉ እዩ። እንድሕር ደይ ንስጎጉ ኣለና፣ ዓብ ሕቶ ፈጥረልካ እዚ። ባዕልኹም ወድዎ። መን ኣሎ ናብ ዓወት ዝበጽሐ? ብስቓይ መከራ ከልሓለፈ። መን ኣሎ ምርኮ ዝማረኸ? ኣብ ዓውዲ ውግእ ከይተሰለፈ። መን ኣሎ ናብ ዓወት ዝበጽሐ? ብስቓይ መከራ ከይሓለፈ። መን ኣሎ ምርኮ ዝማረኸ? ዓውዲ ውግእ ከይተሰለፈ። ሪኢኹም ትፈልጡ ሰብ ኣብ ዓውዲ ውግእ ከይተሰለፈ ምርኮ ዝማረኸ ሰብ ኣሎ ድዩ? ኦ፣ ዮሴፍ ንኣሕዋቱ ክብል ሓያሎ ምስ ተጓዕዘ፣ ካብ ርሑቕ ተማኸሩሉ ክቐትልዎ ብጭካነ። ንኣደዳ መከራ እኳ እንተሸጥዎ፣ ሕልሙ ንኽፍጸም ደኣ ናብ ክብሪ ደፍእዎ። መን ኣሎ ናብ ዓወት ዝበጽሐ? ብስቓይ መከራ ከልሓለፈ። መን ኣሎ ምርኮ ዝማረኸ? ኣብ ዓውዲ ውግእ ከይተሰለፈ። መን ኣሎ ምርኮ ዝማረኸ? ኣብ ዓውዲ ውግእ ከይተሰለፈ። ኣባጊዕ ኣብኡ ክጓሲ ከሎ፣ ኣንበሳን ድብን እናመጹ ክቃለሱ ዝትንስዎ፣ ኣብ ዕሸል ዕድሚኡ ንበይኑ ዝተሳቐዮ፣ ንዓቢ ልምምድ ነይሩ ንጎልያድ ክገጥሞ። መን ኣሎ ናብ ዓወት ዝበጽሐ? ብስቓይ መከራ ከይሓለፈ። መን ኣሎ ምርኮ ዝማረኸ? ኣብ ዓውዲ ውግእ ከይተሰለፈ። ተቓላሳይ ተቓሊሱ፣ ጎያኢ ድማ ክዕወት ተወዳዲሩ ክቃለስ ክጽዕር ናይ ግድን እዩ። ክዕወት ክጭብጥ ንኣኽሊሉ ተቓላሳይ ተቓሊሱ ጎያዪ ድማ ክዕወት ተወዳዲሩ ክቃለስ ክጽዕር ናይ ግድን እዩ። ክዕወት ክጭብጥ ንኣኽሊሉ። ሓጢኣት ኩሉ ሰብ ጸይሩ መከራ ጸገበ፣ ሓዲግ ሰማይ ሓዲግ ምድሪ ተንጠልጢሉ ተሰቕለ፣ ተገሪፉ ተወጊኡ ሞይቱ ምስ ተቐብረ፣ ንመቓብር ፈንቂሉ ደኣ ንዓወት ተንስአ። መን ኣሎ ኣብ ዓወት ዝበጽሐ? ብስቓይ መከራ ከይሓለፈ። መን ኣሎ ምርኮ ዝማረኸ? ኣብ ዓውዲ ውግእ ከይተሰለፈ። ንኽኹላዕ ጽሩይ ወርቂ ክሓልፍ ግድን እዩ ክመክኽ ብሓዊ። ንጊዜኡ እኳ ተመረረ መከራና ፍረ ኣለዎ ዝመቀረ። ንኽኹላዕ ጽሩይ ወርቂ ክሓልፍ ግድን እዩ ክመክኽ ብሓዊ። ንጊዜኡ እኳ ተመረረ መከራና ፍረ ኣለዎ ዝመቀረ። ንኽኹላዕ ጽሩይ ወርቂ ክሓልፍ ግድን እዩ ክመክኽ ብሓዊ። ንጊዜኡ እኳ ተመረረ መከራና ፍረ ኣለዎ ዝመቀረ። መን ኣሎ ናብ ዓወት ዝበጽሐ? ብስቓይ መከራ ከይሓለፈ። መን ኣሎ ምርኮ ዝማረኸ? ኣብ ዓውዲ ውግእ ከይተሰለፈ። ክንጥቕልሎ ምእንቲ ናይ ሎም መዓልቲ ርእስተይ ኣብኣ ጽናሕ ወደብየ። ክንጥቕልሎ ምእንቲ በዚ ነገር ዝሓልፍ ኣለኹ ትብሉ ሰባት ኣለኹም። እሞ ድማ ንስኻትኩም ዝገበርኩሞ ነገር ተዘይኮይኑ፣ ንእግዚኣብሔር ስለ ዘኽበርኩም ጥራይ እንተ ደኣ ኮይኑ፣ ናይ ሓቂ ኸ እቶም ብክርስቶስ የሱስ ፍርሃት እግዚኣብሔር ክነብሩ ዝደልዩ ኩሎም ክስደዱ እዮም። ግቡእ እዩ። ጎይታ ብኡ ሓሊፉ እዩ፣ ንሕና ካብኡ ንሓልፍ ግድን እዩ። ኣጆኻ ሓወይ፣ ካብቲ ንሶም ዝሓለፍዎ ንላዕሊ ኣይሓለፍናን። ሓቂ እቲ መከራ ክሓልፍ ዘይኮነስ ኣብቲ ማእኸል መከራ ጸጋን ሰላምን ክበዝሓልካ ከሎ ንሱ እዩ እቲ መጀመርያ ድበሎ። ተስፋ ኣሎ ኣብ ማእኸል ንሱ። ትግሁር ሓዊ ኣብቶን ዝተኣጉደ ሸውዓተ ዕፅፊ ኮይኑ እኳ እንተነደደ ይንደድ፣ ንስኻ ምሳይ ስለ ዘለኻ ኣብኡ ሕጎስ ዝምር ኮይና ኣብቲ ውሽጡ፣ ኮይና ኣብቲ ውሽጡ። ንሕስያ ዘይብሎም ሳትሩ ኣናብስ ደርብዮም ዓፀውኒ፣ ታሪኸይ ክድምሰስ መልኣኽካ ልኢኽካ ኣፎም ሓጾኻለይ፣ ዘይባህርዮም እምበር ኮኑ መጻውተይ፣ ኮኑ መጻውተይ። እግዚኣብሔር ሓይለይኻ፣ ከውሐይኻ፣ ትክልተይኻ። እስኪ ሓፍ ኢልና፣ ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናሰለልኩ ሓልፎ፣ ናሰለልኩ። እግዚኣብሔር ወይ፣ እግዚኣብሔር ሓይለይኻ፣ ከውሐይኻ፣ ትውክልተይኻ፣ ምሳኻ ኮይነ ኩሉ ዝኸዶ፣ ካብ ዓወት ናብ ዓወት ዘለልኩ ሓልፎ ዘለልኮ። እግዚኣብሔር ንመወዳእታ ወይ እግዚኣብሔር ሓይለይኻ፣ ከውሐይኻ፣ ትውክልተይኻ፣ ምሳኻ ኮይነ ኩሉ ዝኸዶ፣ ካብ ዓወት ናብ ዓወት ናዘለልኩ ሓልፎ፣ ናዘለልኩ ሓልፎ። ትጉር ሓዊ ኣብቶን ዝተኣጉደ፣ ሸውዓተ ዕፅፊ ኮይኑ እኳ እንተነደደ፣ ንስኻ፣ ንስኻ ምሳይ ስለ ዘሎ ካብኡ ሕጎስ ዝምር ኮይና ኣብቲ ውሽጡ። ከውሐይኻ፣ ትውክልተይኻ፣ ምሳኻ ኮይነ ኩሉ ዝኸዶ፣ ካብ ዓወት ናብ ዓወት ናዘለልኩ ሓልፎ፣ ናዘለልኩ። ነመስግነካ ኣሎና እግዚኣብሔር ኣምላኽና። ኣብቲ ማእኸል ሓዊ ንስኻ ምሳና ስለ ትኸውን፣ ኣብቲ ኩሉ ጸገም እግዚኣብሔር ኣምላኽ ንስኻ ምሳና ስለ ዘለኻ፣ ረዳኢና ስለ ዝኾንካ ተመስገን። ጸጋን ሰላምን ነዚ ህዝቢ ከተብዝሕ እጽሊ ኣለኹ። ንጽሊ ኣሎና፣ ጸጋን ሰላምን ይብዝሓልና። ብትፈትዎ ወድኻ ብኢየሱስ ክርስቶስ ሕያውን ቅዱስን ስም ኣሜን።